ብስራት ካብ ፍረጋባ ኦንላይን ዌብሳይት። ልክዕ ከም ስማ ፍሬኣን ውሽጣን ምቅርቲ ዝኾነት ናትኩም ፍረጋባ ኦንላይን ዌብሳይት ሕጂ እውን ብፍሉይ ምድላዋት ብዋጋ ርትዓዊ ብግዜ ድማ እዋናዊ ዝኾኑ ብዘመናውን ያታውን ቅድታት ዝወቀቡ ምዕሩጋት ጸጉሪ ርእሲ፣ ልቢ ወለዳዊ፣ ታሪኻዊ፣ ኣስተምህሮኣውን ካልኦት መጻሕፍትን ብዝተፈላለየ መማዕረጊታትን ስልማትን ዘጌጹ ሻርባታት፣ ማልያታት፣ ናይ ኢድ እዝንን ክሳድን ስልማታት። ካባኻትኩም ካብ ክቡራት ዓማዊልና ዝድለ ዝደለኹሞ ንብረት ብናይ ኦንላይን ኣድራሻና @www.fregaba.com ኢልኩም ድላይኩም ምእዛዝ። ንሕና ድማ ትእዛዝኩም ተቐቢልና ዝደለኹሞ ንብረት ኣብ ዝደለኹሞ ግዜን ቦታን ከተፍ ምባል። በቃ ንቐደም በሉ፣ ብኣገልግሎትና ከም እትዓግቡ ርግጸኛታት ኢና። ከም ወትሩ ከነገልግለኩም ከም በጽሓኩም ኩሉ ምድላዋትና ኣጻፊፍና ሃየ ንቐደም በሉ፣ ተፈደሉ፣ ተኣንገዱልና ንብል ኣለና እሞ ሃየ ብናይ ዌብሳይት ኣድራሻና @www.fregaba.com ተጠቒምኩም ኣዝዙና። ክንእዘዘኩም ድልዋት ኣለና። ናትኩም ፍረጋባ @www.fregaba.com እዩ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። እሞ ባባ፣ ኣብዚ ጉዳይ ናይ እሞይ ገብርኤላ ኩላትና ኢደ ኢድካ ኢልና ክንተሓጋገዝ ኣለና መስለኒ። ስለዚስ ኣወዳድባና ከመይ ከመይ ይኸውን ዘሎ? ኣብ ሰናይ ተግባር ደኣ ዓዲ ዋዕሉ። ኣሞኹም ርኢኹም እዛ ምስክነይቲ ህድማ ዝናብ ኣፍሪስላ። እሞ ድማ ኣብ ክረምቲ። ሕጂሲ፣ ሰብ ከም ዘይብላስ ኣብ ጥራይ ጎልጎል ክትሰፍር ሄንታ። ሕጂ ንስኻትኩም ትገብርዎ ኩሉ፣ ወድብዎ ከም ዝከኣለኩም ትገብሩ ኣወዳድባኹም ኣጽፉ። ኦኬ፣ ስለዚ ሲ እምኒ ዘቐብል፣ በዓጢ ዝመልእ፣ መሰረት ድኹዕት ገለ ማለትካ ኢኻ ማለት እዩ። እንተ ካልእ ተሊኩም እምበር፣ ንሱ ደኣ እሞ እቶም ወረጃታትን ለባማትን ደቂ ዓድና ዶ የለዉ? ኣነ እውን ከምኡ እየ ሓሳበይ። ኣሞይ ትማል ትማል መርዓ ኣሕሊፋስ፣ ሕጂ ድማ ዝናብ ገዛ ኣፍሪስላ። ስለዚ ክትዕርዮ ናይ ግድን ክኸብዳ እዩ። እዋይ ዝበሃለና፣ እዋይ ዝበሃለና እኮ ማራ እኮ ኢኺ ከይፈካ መዓት። ብፍላይ ኣብ ወፈራ፣ "ሆይ ማርያም ሓግዝና፣ ሆይ ማርያም ሓግዝና" እንዳበሉ ንዝሓዝዋ ስራሕ ክመናጠሉላ ከለዉ፣ ማራ እኮ እዮም ክገርሙኻን ከይኸይፉኻን መዓት። ይናይ ደኣ፣ ብፍላይ መንእሰይ ኮይንካ፣ ርኢኻ ኣለኻ ኣብ ሓደ ዓዲ፣ ኣብ ወፈራ ኹን ኣብ ካልእ ዝኾነ ስራሕ ከም ዓድኻ፣ ኢደ ኢድካ፣ ኢደ ኢድካ እንዳበልካ ትምንጥል፣ ትምንጥል፣ ትምንጥል ከተብሎ ከለኻ እዩ ዘጸብቐልካ። እሞ ኢደ ኢድካ ከይንብል ደኣ እሞ እዞም ዓበይቲ እንዲኹም ኢድና እንዳሓደግኩምና። እንታይ? ኢድና ኣሕዲግኩምና? እዚ ዝመስል ቀላጽም ከሎስ እንታይ ኮይንና ደኣ ኢና ነዚ ናትኩም ቀሸም ወዲ ቀሽም ንሕና ዝመንጠልና? እዋ፣ ኣብ ዳስ ምስራሕ ከማን ክንሳነ ዘይከኣልና? ዝሓዝናዮ ሓጺን እንዳሓደግኩም ዝኣዘዝናኩም ግበሩ ከኣ ትብሉና እምበር። እምባ። ዶ እምበኣር ጸገም ንኾነኩም ኣለና ኢና። እሞ ደሓን ካብ ሕጂ ንሓስበሉ ጌጋና ከኣ ንእርም። ንሕና ክንሓልፍ እንዲና፣ ንስኻትኩም ከ በይንኹም ትኽእልዋ ዶ? ዓቢ ነቢይ። ደሓን ባባይ፣ ሕጂ ኣሞይ ብዘየዳግም መንገዲ ክትሕገዝ ኣለዋ። ደሓር ከኣ እንቋዕ ጥራይ ኣብ ነብሳን ኣብ ደቃን ኣይወረደ እምበሪ ሓደጋ እኮ እዩ። ከመይ ደኣ? ሓልፈና እኮ እያ። ንዓኣ ከይሓገዝና ክንቀይሕን ክነሳፍሕን መዓስ ጽቡቕ ኮይኑ? እንታይ ማለት እዩ ባባ ሓልፊ ማለት? ሓልፊ ደኣ ኣብ ሓንቲ ዓዲ ዘሎ ጽጉም ወይ እውን ኣብ ስድራ ቤት ክኸውን ይኽእል። ሓልፊ ዘይብላ ደኣ ድኻ ማለት እዩ፣ ድኻ መደኽደኽ። ነውሪ፣ ድኻ ብጥሪኣ ኣይበሃልን። ጽጉም ስኡን ክትብል ከለኻ እዩ ዘወርዚ። ደሓር ከኣ ሓንቲ ዓዲ ወይ ስድራ ቤት ዘለውዋ ጽጉማት ከይሓገዘት፣ ኣብ ውራይን ገፋሕፋሕን ረኣዩለይን ስምዑለይ ተሕልፎ ተኾይና፣ ዓዲ ሓልፋ ዘየልዓለት ተባሂላ ትጽረፍ። ወይ እዚ ሕብረተሰብና ሕጉሰካ። ኣንታ ባባ፣ ክንድዚ ምትሕልላይን ምትሕጋዝን እዩ ዘለና? ይናይ ደኣ፣ ኣይኮነን ጽጉም ወዲ ዓዲ፣ ኣብ ዓዲ ንዘላ ስእንቲ ወይ ጽግምቲ ስደተኛ እኳ እንድሕር መርዓ መጺዋ ዓዲ ዋጽያ ባዕላ ተመርዕዋ። ኣጆኻ ባበይ፣ ኣይንሕፍረካን ኢና። ዘድሊ ዘበለ ንኽነማልኣላ ክግበር ዘለዎ ኩሉ ክንገብር ኢና። ኬፍ፣ እዚ እኮ ክሓልፈና ዘይግብኦ ዓወት እዩ። ባባ፣ እቲ ዝሞተ ብዕራይ ድማ ክንትከላ ክንክእል ኣለና። ንሂ፣ ብምትሃት ከተተስኦ? እቲ ስቕ በሊ፣ ስቕ፣ ስቕ በሊ። እንታይ ኣብዚ ንዛረበሉ ዘለና ጉዳይ ሓሳብ ተልኪ፣ ሓሳብ ክብስሲ። ዋ። ኪዲ፣ ጥጅእ። ስጋኻ በል። ኣታ ባባ፣ ገለ ናይ ፒሳ ኢላ ትካቢ ኸያ ድያ? ኣታ ንሱስ በዚሕኒ እኳ። ኣነ ዝፈርሕ ዘለኹ መዓልታዊ ኣብቲ እንዳ ፒሳ ኣብኡ፣ ክፈለለይ ከይትብለኒ። እሞ እንታይ ደኣ ኮይና ደኣ? ኣንታ ነዴኹም ብዛዕባ ንገብርኤላ ክንሕግዛ ከም ዘለና ምስ ተዘራረብና ኣይተሓጎሰትን። ሕጂ ክልቲኤን ዝተማኸራ እየን ዝመስላ ዘለዋ። ኣታ ባባ፣ ማማ ደኣ ተኾይና ዶ ትሕጎስ? ሰናይ ተግባር ዶ ጽላእ እዩ? ደሓር ከኣ ነሞይ ትፈትዋ እያ እኮ። ብኣፍ ዶ? ብኣፍ ጸፍ ደኣ ኩሉ ሻዕ ትብል። እምበር ከ ብግብሪ። ዋይ። ኣይትከፋእያ እባ። ዋይ። ዘለኽዎ ባዕለይ እየ ዝፈልጦ ትብል ሳቤላ ብሎ ሓደ ገዛ ዘለኽዎ ባዕለይ እንደ ዝፈልጦ። ኣታ ባባ፣ ንኹሉ ነገር ከኣ እንዳቕለብካሉ እኮ ኢኻ ኾንካ። ማለትሲ፣ ማማ ኸኣ ወይ ኮርያ ወይ ሓሪቓ ከላ ተዛሪብካያ ከይትኾን። ሕራይ ወደይ፣ ናይ ኣዴኹምስ ከምኡ ይኹን፣ ናይ ዝሓፋፍሎ ኸ እንታይ ክንብል ኢና? እቲ ኩላህና ሰስራሕና ንግበር። ኣነ ኣብታ እንዳ መዲና ዓለም ተሳሊመ ክመጽእ እየ፣ ግን ኣብዛ ጉዳይ እዚኣ ገጥ በሉ። ዋ! ንኸይፍቅዕ። ማማ፣ መጺኺ ዶ? በሊ ደቅኽሲ ብንኣሞይ ንሓግዛ ዝብል ሕማም ተበኪሎም ኣንጻርኪ እዮም ተዓጢቖም ዘለዉ። እንታይ ኣንጻርኪ ተዓጢቖም ኢልካ ኸ? በቃ ብዛዕባ እዛ ድኻ መደኽደኽ ኣሞይ እንተዘይኮይኑ ካልእ ዕላል ዝበሃል የብሎምን። እንታይ ይብሉ? ዋ፣ እንታይ ኢለ እሞ ክነግረኪ? ናይታ ፖሊስ ባህሊት እሞ ሕልፍ ድበለ እንድዩ። እቲ ገዛ ቪላ ክኸውን ኣለዎ፣ ነፍሲ ወከፍ ቆልዓ ድማ ነናቱ መደቀሲ ክህልዎ ግባእ እንዳበልካ ኣየናይ ፈኸራን ዳንኬራን እዩ? ኣይ፣ ሓሻኪ። ኣቲ ብዛዕባ ገዝማ ዘይሓሰበትሲ፣ ብዛዕባ እዛ በትኽ ዝሃብካ ሂብካ ቀዳድ ገዛኣ ዘይዕበስ ገብርኤላ? ዋይ ኣነ። ኣንቲ ናይ ኣቤል ይገድድ። ዋይ! ኣቲ ስኽ እንታይ ክብል? ወይ ተባትኮ መዓረይ። ናቱ ኸኣ እሞ ፍሉይ እዩ። ፍሪጅ ካብ ዱባይ ክለኣኸላ ኣለዎ። እየ። 52 ኢንች ቴሌቪዥን ድማ ክንገዝኣላ ኣለና። ብተወሳኺ ኣርማድዮ፣ ኸረዴንሳ፣ ሳሎን ድማ ካብ ካራቨል ፈርኒቸር ክእዘዝ ኣለዎ ኢልና። መን ክኸፍሎ? እንተ በልክዮ ኸ? ዋቲ ንሶም ደኣ ዘረብኦም ሰናይ ዘለዋ ትተሓለብ። ኣቦዶም ድማ ይነስነስ እዮም ዝብሉ ዘለዉ። ዶ፣ ትቦኾ ኸ እንታይ ይብል? ንሱ ኸኣ ብተወሳኺ፣ ኣብዑርን ሞተርን ናይ ጀርዲንን ክንገብረላ ኣለና ኢሉና። ንስኺ ኸ ደኣ እንታይ በልኪ? ወይለከ ጓል ኣዲኣ ኸ? ኣነ እኮ ዓሻ ኣይኮንኩን፣ ኣደይ ኣብ ዘይፈተወቶን ዘይመኸረቶን ጉዳይ ደኣ ኣቱ ኢለ ጥንጥን ኣቢለዮም ወፂአ። ኣቲ ንስኺ ደኣ መኹርዒተይ እንዲኺ፣ ጭግና እዛ ጓለይ። በሊ ደሓን፣ እዛ ጉዳይሲ ዜሮ እንተዘይገይረያ ኣነ መብራት ኣይኮንኩን። እወ። ዋ፣ ማማ፣ ከምቲ ኣነ ብኣኺ ዝምካሕ ዘለኹ ንስኻ፣ ኣደ ዊንታ ኣይኮንኩን ክትብሊ ኣለኪ። ሓቅኺ፣ ሓቅኺ እዛ ጓለይ። ንገብርኤላ ዑናኣ ክዕረየላ ዘይኮነሲ፣ እዛ ጉዳይ ዑና ተዘይገይረያ ኣደ ጅግና ዊንታ ኣይኮንኩን። ማማየ፣ ደሓን ንስኺ ጥራይ ኣይትሕረቒ። ናተይ ስራሕ ድማ ንሰናይ ሽርሽር ሽርሽር ኣቢለ ጥውይ ከብላ እየ። ንኣቦዶም ድማ ደዊልና ክንነግሮ ኢና። ብሓፈሻሲ እዞም ጭፍራ እንዳ ደቦጭ ማይ ዓሚኾም ክተርፉ ኣለዎም። ማይ ባዳ ኣውለዱ ተካላት ውላድ። ኣቲ ቁሩብ ዘይሓፍሩ? ንባባ ጓል ሓወቦኡ ህድሞ ፈሪስዋ ኢልካሲ ክንድዚ ሸበድበድ? ሓሳድ፣ ዝሓሳድ ደሓን። እ? ናይዘን 1 ሚልዮን ሎተሪ ዝበጽሓን እኳ ኣዒንታ ደም መሊእዋ ዘሎ። ደሓን ክርእዩኒ እንድዮም። እሞ ንሱስ ኣይተረኽበን። ኣታ ኣነ እኮ ነሞይ ክፈትዋ መዓት እየ ነይረ። እንተ ረኣኽዋ ግን እዛ ግብራስ ኣንጭዋ ኣይትበትካና። ከይዶሞ ደሓን። ዋ፣ ናበይ ደኣልኪ? ናብ ሄለን። ንዓኻ ኣዋርድ ኣዋርድ ኣቢለ እያ ትመጽእ። ኪዲ ደኣ ኣዋርድ እያ እወ። እሳ ጸጊባ እንድያ ዘላ። ኣዋርድ እያ እወ እዛ ጓለይ። ወይ ጉድ። መብራት! ንዓ እንዴት መብራት! መብራት! ንዓ እንዴት መብራት! ተጨረድ ግዲ። ከም ዘላታ? ወረ ክውስኸካ እየ። እንታይ ኣቢሲ? ኣታ ጋኔን ደኣ እንታይ ከጽብቕ ኣለዎ? በስመ ኣብ ወልደ መንፈስ ቅዱስ። ኣቲ! በል ተሸንዳሕ ወሲኸካ ኣለኹ። ዋ! ኣታ ግደፍ ክስልሰካ እየ። ኣንቲ በጃኺ ብመድህን ኣለም ኢለኪ መልሓስኪ ኣክብለይ። ዋ፣ እንታይ ደኣ ኮንኪ መመሊስኪ ትኸፊ? ሄይ፣ መድህን ኣለም ኣበይ ትፈልጦ ኢኻ? ብመድህን ኣለም፣ ብመድህን ኣለም ትብል። ኣበይ ትፈልጦ መድህን ኣለም? ሕጂ ዶ ኣይኮንኩ ናብኡ ክሳለም ጸኒሐ ዝምለስ ዘለኹ? ኣንቲ ግደፊ፣ ከም ሰብኣይኪ ከይረኣኽስ ቀርንኺ ከም ናይ ቀርኒ ጋኔን ተኺልኪ ክትማጎትኒ ክትጸርፍኒ። መን መርዓት ምስ በለክን ትኳሓላ ድዩ ዝተባህለ? መን ከም ሰብኣይ ምስ ቆጸረካ? ሰይቲ መን ተበልኹ ሰይቲ መን እየ ክትብሊ ኢኺ? ሰብኣይ ከም ዘይብለይ ስለ ዝፈልጡሲ ዝሓተኒ የለን። እቶም ጨቃዊትና ኸ ናይ መን ድዮም? ናይ መን ካበይ ኣምጺኽዮም? ኣታ ግደፍ ከይተጣዕሰኒ። ብላሽ። ኣይ። ንፍሕ ኢልካ ኣብ 10 ፍንጭሕ በል ግዲ። ከም ፈቐድኡ ፋሕፋሕ ክብለልኪ? እወ፣ ከም ክንቲት ብትን ክትብል፣ ከም ሓመድ ከዓ ዝርው ክትብል እንድየ ደልየካ። ኣይ። ተሰጎድ። ብሓፋሳ? እወ፣ መብራት ሓፋስ ጸብሕን ሓፋስ ጸርፍን ጥራይ ዘይኮነ፣ ሓፋስ በትሪ ከውድቐልካ እውን ኣይሓምቕን እየ። ስምዒ እንዶ ንስኺ፣ ኣሞይ ዝናብ ገዛ ኣፍሪስላሲ ክንሕግዛ እንተበልናስ እንታይ እዩ ጸገምኪ? ደሓር ከኣ መዓልቲ ዘይብሉ ሰብ የለን። ንሳን ደቃን ብመዓልቶም ዝገብርዎ ይህሉ እዩ። ዋይ፣ ኣንቲ በጃኺ ኢለ ክግደፍና። ንባዕላ ብወፈራ እንዳተሓገዘሲ ንዓና ዝኸውን መዓልቲ ክህልዋ? ዶስ ነቲ ድኽነታ ኣብ ቢያቲ ገይራ ክትበና ኢኺ ደሊኺ? ኣቲ ሰብ ኣይትበድዒ ሓራይ። ንሕና እውን ኣብ ገለ እዋናት ድኻታት ምንባርና ዘክሪ። ኣቲ እሞ ተደሊኺ ካብቲ ንገዝምኺ ዝተቐረበ ክትብዋ ትደሊኹም ድላይኩም። እተን ናተይ ግን ከይትትንክፉለይ ይብለኪ ኣለኹ። ዋይ፣ ኣንታ ተይ መዓት እዩ ወደይ። ኣንቲ ናትክስ ከኣ ፍሉይ እዩ። ዋ፣ መርዓዊ ከይሓዘስ ዓርኪ ርእሲ ሕዛ ድዩ ዝበሃል? ዋ፣ ዝምርዓወኪ ከይሓዝክስ ገዝምኺ ከኣ ክትፈሊ? እፈልዎ። ዓሻ ዲዳ ጥራይ ኢደይ ዝጸንሕ። ሰሚዕኺ ኣለኺ? ደሓር ከኣ ባባ ፋኑስ ገዛ እንተበለኪ ሓቁ ከይመስለኪ። ኣነ ከማኺ ለሃዛዝ ኣይኮንኩን። እወ፣ ዝበል ክበልሲ ካበይ ዘምጽእኽዮ እዩ? ከም ሰብ እኳ ወፊርኪ ሰሪሕኪ ንመመሸጢኽን ንገለመሌኽን ዘየእኸልኪ። እሺ ዶ ጓል ደቦጭ መዓረይ፣ ለባም ገዛ ከኣ ውስኸልኪ ኣነ። ብዝኾነ ኮይኑ ግን ካብቲ ገንዘብ ናተይን ናይ ማማን ሳንቲም ዕውርቲ ከይትትንክፉ። እንታይ ትብሊ ጓለይ? ሓደ ሰብ እኮ ገንዘበይ ኣይትተንክፉለይ ዝብል ተኾይኑ ሰሪሑ ዘምጽኦ ገንዘብ ክህልዎ ኣለዎ። ኣቲ ግደፍና ሰሪሐ ወልዊለ ኣይትበሊ። ደሓር ከኣ ተብዝሕዮ ኣለኺ ከይትድፈሪ። ኣንቲ ካብዚ ንላዕሊ ድፍረት ደሎ እዩ። ደሓን እስከ ሕራይ። ወልዊልኪ ክኢልኪ ኣብ ገዛ ንማማ ተተሐግዝያ እውን እኮ ከም ደሞዝኪ ምሓሰብናዮ ኔርና። ኣቲ ኺዲ እንዶ ማማ ክድለይ። እቲ ንማማ ማማ ዝብላ እሳ ክትሕጎሰሉ ዝደሊ ጥራይ እዩ። በቃ እዚኣ እያ ዘረባኺ። በሊ ክትፈልጢ ኣነ ኸኣ ኣብ መንጎኦም ኣቲኺ ኣይተጣቕሱ እብለኪ ኣለኹ። ሓራይ ክትህብን ክትከልእን ከ መን ዓቕሚ ምስ ሃበኪ እዩ? ምሽ ዓቕሚ የብለይን። በሊ ነዛ ጨምጫም ኣሞኺ ሳንቲም እንድሕር ኣጫኒነያ ከርእየኪ እየ። ደሓን በሊ ኣነ ኸኣ እንታይ ከም ዝገብር ከርእየኪ እየ። ኣበይ ዘላ ደፋር እያ እዚኣ ወደይ? በሊ ደሓን፣ ናይዚ ኩላ ዝገበርክያ ርኢኺ ኣለኺ፣ ድዕምስምስ ምበልኩ ነይረ፣ ግን ደቀይ ክፈርዱለይ እዮም። ኣብ ገጽኪ ዘሎ ስምብራት እምበር ኣብ ውሽጠይ ዘሎ በሰላ ኣይርእይን። ኣቤት ዝፍክር ሰብኣይ ክጽልኣኒ። ኣንታ እንታይ ኢኻ ቆልዑ ዶ ገለ ዶ እንዳበልካ ተመኻኒ። ዓጸፋ ከይትምልስለይሲ መዓንጣ ስኢነ ዘይትብል። ኣሕ! ደሓን ክጽመመኪ እየ፣ ክጽመመኪ እየ። ግን ክራማት ስለ ዝኾነ ንገብርኤላ ንሓግዛ እብለኪ ኣለኹ። ንመን ኣታ? መዓሻ እየ። ንገብርኤላ ቆሎን ጎጎን ቀለባሲ ወርቂ ቤተይ ከፍሰላ። ጸበላይ ይልከየኒ። ውይ፣ ቆሎን ጎጎን ተረካቢ ድዩ? ኣቲ ስድራኺ እኮ ኣብ ስድራኣ ተዓሲቦም እዮም ንዘበነ ካሒዳ ኣሕሊፎምን ንዓኺ ከም ትምርዓውን ዝገበሩ። ሕጂ ግና እንዳ ፍርዙን እንጀራ ረኺብኪ ሪኢኺ ኣለኺ፣ ከይድክያ። ግደፍ፣ ግደፍ፣ ስድራይን ኣሕዋተይን ኣይተልዕለለይ፣ መላዕልትኻ ኣይኮኑን። ግብርኺ የልዕሎም እምበር ኣነ ክንየት ደልየ ኣይኮንኩን። ድሓር ከኣ ክትፈልጢ እንጀራ ኣለኺ፣ ሎሚ ምስ ሓደ ኣሎ፣ ጽባሕ ከኣ ምስ ካልእ ኣሎ። ንኹሉ ግዜ ኣለዎ ኢለ። መን ከምኡ ኢሉ? ጥበበኛ ደቦጭ ከምኡ ኢሉ። ውይ፣ እሞ ኣነ ከኣ ግዜይ ዝሃበኒሲ ንእልቢ ፍንፋን ወዲ ፍንፋን ኣይህብን እየ እብለካ ኣለኹ። ኣንቲ ግደፊ፣ ግዜ ዝሃበኒ እናበልኪ ግደፊ፣ ዘዝመስለኪ ኣይትጻረፊ እብለኪ ኣለኹ፣ ግደፊ እብለኪ ኣለኹ። ንገብርኤላ ዘይምሕጋዝ ሃየንታ እኮ እዩ እብለኪ ኣለኹ። ሰብን እዝግን ኣይፈትዎን እዩ። ንሓግዛ። በል ደጊመ እብለካ ኣለኹ። ሳንቲም ትሕግዛሲ ኣብኣ ትደኻ። እንተ ክኢልካ ኮምብላኻ ጌርካ ከም ሰብካ ኣብኣ ብጉልበት ትሕግዝ። ቁርስኻ፣ ምሳሕካ፣ ድራርካ ኣብኣ። ኣዛብእ እሞ ስሑኺ። እይ፣ ናበይ ደሊኻ? ናብ ድላየ ይብለኪ ኣለኹ፣ ናብ ድላየ። ደው ኢልካ ከለኻ ከሽነኪ እየ እብለኪ ኣለኹ። ግን ቅድሚኡ ክረግመኪ እየ ክብል እዩ። እይ፣ ኪዳ፣ መርገም ስንኩ። ብጀካ መርገምን ጸርፍን ደኣ እንታይ ኣለካ? ኣታ ሰብኣይሲ ብበትሪ ተተዛበጠ እምበር እንዳበለ ኸይድ። ንንፋስ ክትበካ ትደሊ ሰበይትኻ ኣብ ክንዲ ሓሳብ ልባ ዝሰምረላ ጠፍ ተብላ፣ ንፋስ ዝወስዶ ምጽራፍ ይሓይሽ። ኪድ ደኣ ኪድ፣ ኪድ፣ ኪድ ደኣ ኪድ፣ ኪድ፣ ኪድ። ንፋስ ቀልቀል ይጽለኻ። ጽላው፣ ጽላው እውን ጽላው። ጽላው ኢለካ ኣለኹ። ጽላው። ጓህሪ ካብ መዓስ ደኣ ኣላ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋይ፣ ኣታ ሕማቕ ዛሕሊ መፂኡ፣ ደቦጨይ ሓላሊ። ንዓኒ እስኪ ንዓኒ፣ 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 ዋይ። ሕማቕ ቁሪ እዩ ዘሎ እሞኒ፣ ዛሕሊ ከይትወስድ። የቐንየለይ፣ የቐንየለይ። ወይ። የቐንየለይ፣ ክብረት ይሃበለይ፣ ኣሜን። ደቅኺ መኣዘዙኺ። ኣሜን፣ ደቦጨይ ሓላለይ። ከምዛ ንዓይ ትገብርኒ ዘለኺ ከማ ደቅኺ ይፍለዩኺ። ኣሜን። ኣሜን። ዋው፣ ኣነ ካብ ኩሉ ዘኹርዓኒ እዚ ናይ ገዛና እዩ። ባባን ማማን ፍቕርኹምን ምትሕልላይኩምን ኣመና እዩ ባህ ዘብል። ከምኣ ኢልኩም ኣለኹም። ቴንክ ዩ ባቢ ማሚ። ኣቲ ሰኑ ጓለይ፣ ደቦጨይ ደኣ እሞ ጸሓይ ቀትሪ፣ ወርሒ ለይቲ ናይዛ ናብራና ዶ ኣይኮነን? መብራት! ንዓ እንዴት መብራት! መብራት! ንዓ እንዴት መብራት! ተጨረድ ግዲ። ካን ከም ዘላታ? ወረ ክውስኸካ እየ። እንታይ ኣቢሲ? ኣታ ጋኔን ደኣ እንታይ ከጽብቕ ኣለዎ? በስመ ኣብ ወልደ መንፈስ ቅዱስ። ኣቲ! በል ተሸንዳሕ ወሲኸካ ኣለኹ። ዋ! ኣታ ግደፍ ክስልሰካ እየ። እወ። መብራተይ፣ ንመን ሒዘ? ንዓይ። እወ፣ ንጸሓይን ወርሕን። እወ፣ ንማማ ሒዝካ። ዋ፣ ሄሎ፣ ንሕና ኸ? ዋ፣ ንስኻትኩም ደኣ እሞ ከም ቅጫ ዓተር ብላዕሊ እንዲኹም። እ? ልክዕ ርኢኻ ኣለኻ፣ ልዕሊ ጸሓይን ወርሕን ምልህ፣ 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 ምልህ ዝብሉ ከዋኽብቲ። ስታርስ! ብሓቂ፣ ብሓቂ ባቢ። እዚ ኩሉ ንሕና ተኣኪብና ንጻወቶ ዘለና እኮ ብሳላኹም ዝተረኽበ ጸጋ እዩ። የስ ኦር ኖት? የስ። ስምኒ፣ ኖታት ዝበሃል የብሉን። የሳትን ፈረቓን ከኣ እምበር። እዚ ኸኣ ሳላ ማማን ባባን፣ ሳላ ሄላ ሓፍተይ ከኣ እባ። ኣይፋሉን፣ ኣይፋሉን። ብሳላ ደቦጭ ደኣ። ለጋስ፣ ፈቃር፣ ንሰብ ይሓሞ በሃሊ፣ ወዲ ዝጊ፣ ወዲ ዝጊ እንድዩ ብሳልኡ ደኣ። ብሳልኡ። ማሚ፣ ኣቦዶም ሓወይ። ኣሰይ። ሃሎ፣ ሃሎ ኣቦዶም ወደይ፣ ደሃይካ ይተሓባእ፣ ከመይ ቀኒኻ? ማማ፣ ከመይ ቀኒኹም? ናፍቖት ገዲፍካ ጽቡቕ ኣለኹ። ሰኑኸ ከመይ ኣትያ? ሰኑ ደሓን ኣላ፣ ጽቡቕ ኣላ ዝወደይ። ኣቦኻ ግን ኣይጠዓየን፣ ይኣርግ። እ? ኣነ ክትሕግዝዎ እየ ዝደሊ፣ ዕንቅፍ ክብለኒ ይደልን እየ። ሓቅኺ ማማ፣ ኣዕርፍ እንደሞ በልዎ። እቲ እንዳ ቀምቀማይ ኣቤል ዘይሕዞ። ንምንታይ ዝደክም? ስኩፍ ኮይኑ ወደይ፣ መዓስ ከሸግረኩምን ካባኹም ክጽበ ዝደሊ ኮይኑ። ማማ፣ ባባ እኮ ኩሉ ዝግበር ገይሩ የዕብዩና እዩ። እሞ ምስ ሰናይት ክንረዳዳእ እሞ ዋላ ንኽልቴኹም ተቖራጺ ክንገብረልኩም። እወ፣ ኣነ ከምኣ እየ ዝደሊ። ካብ ሕጂ ነጸልኡ ጻዕድዩ፣ ባንኡ ጽፊፉ ዘወር ኢሉ ክምለስ። ኣብ ገዛ ከኣኒ ክልተ ቢራ ወይ ከኣ ነቢት ናይ ዓዲ ጥልያን ጎርዳዕ ኣቢሉ ከዕርፍ እምበር፣ ሰሃሮ ናይ ሓዳር ክሽከም ኣይደልዮን እየ። ክጸንሓለይ እየ ዝደሊ። ኣመና ደስ ዘብል ሓሳብ እዩ። ማማ፣ ፍቕርኹም ጥራይ ይመልኣልኩም። ንሕናስ ንዘለኣለም ክትህልዉልና ኢና ንደሊ። ጽቡቕ፣ ዋላ ነቢት ናይዚ ዓዲ ዶ ክሰደሉ? እወ ዝወደይ ከምኡ ግበር። ዝስተ ማይ ሰሓ እውን ካብ ዱባይ እንተተእትውሉ ጽቡቕ ነይሩ። እታ ኣነ ዝሰርሓሉ ሜስን ብርዝን ኣብ ዝውድኣሉሲ ቅያር ምኾኖ። ቴንክ ዩ ማማ፣ ቴንክ ዩ። ጥራይ ከምኣ ጌርኪ ተኸናኸንዮ። ኩሉ ዝበልክዮ ክንገብሮ ኢና። ሕራይ ዝወደይ። ውይ፣ ደቦጨይ ሓላለይ እንታይ በሃሊ? ንዕኡ ዘይከውንን ዘይከናኸንን ድየ? ጽቡቕ፣ ጽቡቕ። ብዛዕባ እቲ ናይ እንዳ ኣሞይ ዝስራሕ ዘሎ ገዛ እንታይ ኣሎ ሓድሽ? ኣብ ቦትኡ ድዩ ዘሎ? እወ ዝወደይ፣ እወ ዝወደይ፣ ሓቅኻ ነዊሕካ ዶ? ቻው ሕራይ፣ ቻው ዝወደይ፣ ቻው፣ ቻው ሕራይ፣ ብሩኽ ቅነ። ኣንቲ ቆልዑ፣ ነቦኹም በኣ እግሩ ሕጸብዎ፣ ደገ ምስ ወዓለ እኮ እዩ። ደሓን፣ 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 ባዕለይ ክሕጸብ እየ። ዋ። ኣንታ ደቦጨይ፣ ካብኡ ሓሊፎም ዶ ተኸገብሩ እዮም ሕጸቡኻ እምበር። ደሓን፣ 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 ባዕለይ ክሕጸብ እየ። ባዕለይ ድየ ሓጽበካ? ና፣ ና፣ ባዕለይ፣ ና፣ ባዕለይ፣ ና፣ ባዕለይ። ኣይሸረኽረኽ ኣቢልኪ እባ ክትመልጥኒ። ከምታ ንዓይ ትገብርለይ ዘለኽስ ከማኣ ደቅኺ ከማኣ ይግበሩልኪ። ኣሜን፣ ኣሜን ደቦጨይ። ዋት ማማ፣ ባባ ጥራይ ድዩ? ሄላ ሓፍተይ ስራሕ ውዒላ ደኺማ እንዳ ዘላ። ንኽልቲኦም ማይ ኣውዒ ባዕለይ እግሮም ክሓጽቦም እየ። ክሳብ ማይ ዘውዕየልኩም ግን የዕርፊ። ሕራይ ሄሉ ሓቢብቲ። እወ እዛ ጓለይ፣ ከም ናይ ልብኺ ዘይኮነስ ከም ኣፍኪ ግበረለይ። ኣሜን ባቢ ሽኮር። እዚኣ ደኣ ሓቂ ኣላ ታድያ። ዶስ ብድሕሪኣ ናይ ፒሳ ለመናን ክንባናን ኣላ ኮይና። ደሓን ዲኻ ደኣ? ኣቦይ እኳ እዩ። ሄሉየ ኸኣ ደይ ሕጂ ሰኑ መጺኣ ኮይና እምበር መን ደለኒ እዩ ብጀካኣ? ክንዲ ሓፍተይ፣ ክንዲ መሓዛይ፣ ኩሉ ነገረይ እኮ እያ። ዋ፣ እግራ ምሕጻብ ድዩ በዚሕዋ? ምዃኑ ሄሉ ጅብዕቲ። የዕርፍ ሕረፍ ተዘይኣልኪ። ኣሰይ። እወ፣ ኪዲ ደኣ ውዒ። ሕጽብ ተብልዮ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ወይተን፣ ደሓን ዲኽን ደኣ ኣብ መንጎ ስራሕ ጸዊዕኽናኒ? ዋ፣ ሻሂ ክነስትየካ ገለ ክንጽውዓካ ኣይንኽእልን ዲና? ዋ፣ ትኽእላ እባ፣ ግን ኣብ ገዛ ዶ ኣይምሓሸን ኢለ። ደሓር ከኣ ኣነ ሓደ ሰብ ደልየካ ኣለኹ እንተ ኢሉኒ ስቕ ኢለ እየ ዝስንብድ፣ ብፍላይ ከኣ ፖሊስ። እንታይ ዝገበርካዮ ሕማቕ ኣሎ ድዩ? ሕማቕ ዝገበረ ጥራይ እኳ እዩ ዝፈርሕን ዝስንብድን። ኣቦኹን ጽሩይ ከም ማይ ንግሆ። ኣጆኻ ባባ፣ ብዛዕባ ናይቲ ዝስራሕ ገዛ። እምበኣር ንዓኺ እውን ተስፋ እናገበርኩልክሲ በዓል ኣዴኺ ለኪመናኺ። ዋት? እንታይ ለኪመናኺ ገለ? ዋ፣ ከመይ ማለትካ እዩ? ኣንታ ባባየ፣ ኣይልክማኣን እየን። ናይ ግድን ክንሕግዛ ኢና እብለካ ኣለኹ ኣነ። ኣገና፣ ኣገና፣ እዛ ጓል እያ ትንስኺ ደኣ፣ ፋኑስ ገዛ ኢለክን ድየ እንደ ልቤ፣ እ? ኣነስ ኣቦዶም ሰናይትን ምስ ወለድኩ ነታ ፈዛ ዊንታ፣ ነቲ ለማኒ ሮቤል፣ ነቲ ዓጢነ ኣቤል ነጢረ ንዓኺ ክወልድ ነይሩኒ። ባባ እንታይ ትብል ኣለኻ? ኣነ ይርዳእኒ የለን። ኣንቲ ሰናይት ጓለይ፣ ንስኺ ደኣ ምጽእ ምስ በልኪ ዶ? ኣሕ፣ ኣሕሚምናኪ ዶ? ሰኑ ሓፍተይ፣ ባባን ማማን ኣብዚ ጉዳይ ናይ ኣሞይ ፍጹም ኣይተረዳድኡን ዘለዉ። እንታይ ኣይተረዳድኡን ኢልካኸ? ኣነ እኮ በጋጣሚ መጺአ ከለኹ ኢደይ ክሕውስ እናበልኩ። ደሓን፣ ንሱ እሞ ጽንሓልክን፣ ንሱ ጽንሓልክን። ኣነ ቅድሚኡ ዝነግረክን ምስጢር ኣሎ። እንታይ ምስጢሩ እታ ባባ? ንበይነይ ንነዊሕ እዋን ጸይረዮ ዝኸድኩ ጉዳይ ኣዴኽን እዩ። ጉዳይ ኣዴኽን። ሕጂ ግና ምስካሙ ስኢነ እየ ኣኸለ። እንታይ ኢኻ ትብል ዘለኻ ባባ? ናይ ምንታይ ጾር እዩ እዚ? ደሓን ከም ሰብኣይ ክጾሮ እንድዩ ዝግብኣኒ። ጾሮ እኮ እዩ ዝግብኣኒ። ግን ንስኻትክን ትጉጽጉጻኒ ስለ ዘለኽን ኣነ ኸኣ ነግረክን። ሕራይ፣ እንታይ እየ ዝሰምዕ ዘለኹ? ኣነ ብዛዕባ ፍቕሪ ገዛና ኣዝየ እየ ዝምካሕ ኢለ እናተዛረብኩስ ዘይፈልጦ ጉድ ከ ኣሎ እዩ? ኣቲ ሰኑ ሓፍተይ፣ እዚ ከምኡ ዓቢ ነገር ኣይኮነን፣ ቀሊል እዩ ደሓን። ደሓን ከምቲ ዝበሃል ከኣ ሰብኣይን ሰበይትን ክልቲኦም ዓራቶም እዩ ዝዓርቆም። ዋይ ዓራት እዩ ዝዓርቆም፣ እ? ኣነን ኣዴኽን ሕቖ ንሕቖ ካብ ንድቅስ 2 ዓመት ኣለና። ቱ! እንታይ ኢኻ ትብል ዘለኻ? ቱ ይር እብለኪ ኣለኹ። ሕቖ ንሕቖ። ከምዚኣ። ኣብ ቅድሚ ሰብን ብድሕሪ ሰብን ትጥቀመሉ ክልተ መልሓስን ክልተ ገጽን ኣለዋ። Two face and two tongue። እንታይ ማለትካ እዩ? ኣይተረድኣንን። ሰብ ክትርኢ ወይ ድማ ኣብ ቅድሜኽን፣ ከምዛ ናይ ብቕድሚ ትማሊ ዝገበረታ ርኢኺ ኣለኺ፣ ንዓኻትክን ምስ ረኣየት፣ ወይ ደወጨ ሓሲምዎ እንድዩ፣ እ? ከፊእዎ፣ እንታይ ጽቡቕ ረኺቡ እዩ፣ ደው ኢሉ ከም ዓንዲ ጨው ደው ኢሉ እንዳቐምቀመ እዩ ዘብልዓና ዘሎ ኢላት። ብድሕሬኽን ከ ኣድጊ ዘይትስከሞ ሕስቡ ኣርጊፋ፣ ኣርጊፋ፣ ኣርጊፋ ትገድፈለይ። ኣህ! ወይ ኣነ፣ ወይ ኣነ፣ ክልተ ግዜ እባ ተራእየ። ባባ፣ ትጋገ ኣለኻ። ማማ እዚ ኩሉ ኣይትውዕሎን እያ። ውዒላ ዝተሓድረሉ እባ፣ ኣቲ፣ እሞ ኣነስ ክሕሱ፣ ጽባሕ ንግሆ ክቖርብ እንዳበልኩስ ኣቲ ክሕሱ፣ እሞ ድማ ንኣሚነይ። ወይ፣ ኣንታ ባባ፣ ዊንታስ ንዓይ ከምኡ እንድያ። እንተኾይነ ድየ ንብረተይን ክዳውንተይን ጠርኒፈ ኣብ ስራሕና ዝቕመጥን ዝቕንን ዘለኹ? ዋእ፣ ሄለን ከኣ ከምኡ ትብሊ ኣለኺ? እንታይ ድዩ ወሪድኩም? እንድዒ፣ ንሳተን እምበር እንታይ ወሪድወን? ዋእ፣ ንብረተይ ኣይትተንክፍለይ፣ እንተ ደሊኻ ዓዲ ግለይ በሊ እንተበልክዋ፣ ኣብ ዝበጻሕኪ ብጽሒ እምበር እሕርር ኣቢለ ክቐትለኪ እያ እኳ ትብለኒ። ፈረስ ገዛ ክስእን፣ ንዓኣ እባ ደኣ ጸሓይ ጸመርባዓ እሕርር ተብላ ተምክካ፣ እ? እንታይ ኢኻ ኣቢስኪ? እንታይ ክእብስ ደኣ? ኣካይዳኣ ባህ ስለ ዘይብለኒ ግን ንብረተይ ኣይትተንክፍለይ ኢለያ። ደሓር ከኣ ባባ ክትፈልጥ ኢዳ እውን ጥዑይ ኣይኮነን፣ ተላዕል እያ እኮ። እ? እታ ሽጉጥ ክተልዕላ ድያ? እሞ ከምኡ ፈሊጠን እየን ዘፈራርሓኒ ዘለዋ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መፅሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝን ነማዕብለሉ መዝገበ ቃላት፣ መምሃርን መወከስን መፅሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መፅሓፍቲ ኣብ መላእ ዓለም ዘብፅሕ ብዘይ ጸገም። ሓንቲ ስሕተቱ በዚ ቁፅሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓፀረ መዓልታት ኣብ ገዛኹም ደበቕ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መፅሓፍቲ፣ ሉልያ ቡክስቶር። ኣንታ ኣባታ ኾንካ ደኣ፣ ዋ፣ ንሳ ደኣ እሞ ብስራሕ እንድየ ድገድፋ። ተምፅያ ኸ መፍትሒ ስለ ዘሎ ብመፍትሒ እየ ድዓፅዋ። ፅቡቕ እምበር ኣይተልዕላን እያ። ኣነ ደኣ ሓደ ግዜ ሲ፣ ኢድካ ንላዕሊ፣ ሃንድስ ኣፕ ከይብላኒ እንድየ ዝፈርሕ። ሓንቲ መዓልቲ ንሳ ከይብላኒ እየ ዝፈርሕ። ደሓን ባባ፣ ንኽልቴና ዘራኽብ ግን ከኣ ንኽልቴና ነናትና ክህልወና ዝግብኦ እዩ። ዋ፣ ናታ ከይኣረገ ኣቕሚጣ እኳ እያ ብናተይ ትጥቀም። ሓፂበ ዘቐመጥክዎ ክዳውንቲ ትኽደኖ። ሕሉፍ ሓሊፍዋ ከኣ ንብድሕረይ መደቀሲየይን ቦርሳይን እኳ እያ ትፍትሽ። ዋ፣ ሄለን፣ ባባ፣ እንታይ ኢኹም ትብሉ ዘለኹም? ናይ ብሓቂ እዚ ብገዛና ኣሎ? ሰኑ፣ ኣነ ነግረኪ ኣለኹ። ናይ ባባ እውን ሰሚዕኪዮ ኢኺ። ስለዚ ንምእራሙ እንታይ ክንገብር ሓይሽ እዩ? በለፀኛ ወ በለፀኛ። ዊንታሲ በለፀኛ እብለክን ኣለኹ። ካብ ክልቴኽን፣ ካብ ናይ ክልቴኽን ክንዲ ፍረ ኣድሪ የብላን። ቅምጥ ኢላሲ ኣድያ። ኣንታ ንዓይ እኮ ሎሚ ሎሚ ሕጂ እኮ እዩ ዝርደአኒ ዘሎ በቃ። ዋላ ኣነ። ዋ፣ ልክዕ ከምቲ ናትካ እኮ እዩ። ሰብ ክትርኢ ከላ ትሓቕፈኒ፣ ትስዕመኒ፣ መን ከም ሄሉ ሓፍተይ ትብለኒ። ብድሕሬኹም ዘሎ ውርደትን ንዕቀትን ከ ኣይንረኣዮ። ዋይ ጓለይ፣ ኣንቲ ንስኺ ኸኣ ከማይ ባእኺ ረኺብኪ ዘለኺ መከራ። ደሓን ባባየ፣ እዚ ባህርያት እዚ ካብ ንዓይን ንዓኻን ንዐአን እዩ ዝኸፍእ። ስለዚ ብዙሕ ኣይትገደሰሉ። ዋ፣ ሄለን፣ ከመይ ኣይግደሰሉን? እዚ ትብልዎ ዘለኹም ኣብ ገዛና እንተሎ እኮ፣ እቲ ዝዓበየ ክፋእን ተንኮልን ኣብ ገዛና ኣሎ ማለት እዩ። ደሓን ኣቲ ሰኑ ሓፍተይ፣ ንስኺ ጥራይ ሕጂ እንቋዕ ብሰላም ብኣካል መጸኺ ጥራይ እምበሪ ክፍታሕ ዝኽእል እዩ፣ ጸገም ዝበሃል የብሉን። እስኽን ባባን ክሳብ ክንድዚ ክትሽቑረሩ ክርኢ ኣመና እዩ ዘሕምም። ዋ፣ እቲ ሮቤል ከ ዓቢ ዶ ኣይኮነን ኣይዕበ? ዋይ፣ ንዕኡሲ ኣብ መንጎ ሓዳሩ ኣትየን ብትንትንትንትን ከብላሉ እንዴ። ደሓን ኣይተረድአንን እምበር፣ ካብ ንዓና እኮ ንዐአን እዩ ዝኸፍአን ዘሎ። ንሳተን ደሓምኦ ዘለዋ ይብእስ። ዋይ፣ እምበር ንዓኣተን ይኸፍአን እዩ። ወያነ፣ ወያነ፣ ወያነ ድውጭ፣ ወያነ ድወይ ረኸባ መከራ። ዋ፣ ኣንታ ኣቦ እንታይ ደኣ ኾንካ? ንዓና ተዘየቕሊብናሉስ ዝመጸና የብሉን። ንዐአን እዩ እቲ ሕማቕ እኮ ኢለካ። እንታይ ደኣ ኢለካ እየ? ኣንቲ ሄለን ጓለይ፣ ሕማምካ ዘይተሓመልካ ሰበይትኻ፣ ሕማምካ ዘይተሓመልካ ጓልካ ሲ፣ ንዓኻስ የሕምመካ እንዲ፣ መዓስ ጽቡቕ ኮይኑ። ንሱ ሓቅኻ እንዲኻ፣ ግና ንሕና ንሕጽሮ። ንዐአን ከኣኒ ካብቲ ዘለውኦ ክነውጽአን ንሓግዘን። ተዃሉ እባ ደኣ ተሓጋገዙለን። ንጽግምቲ ገብርኤላ ክንሕግዛ ኢና ኢልናየን። ኣይንሕግዝን ኢለንስ ንሕና ከኣ ክንሕግዘን ኣቲ፣ ኣቲ፣ ምዃን እንታይ ክንገብር? ንሕግዘን፣ እንታይ ደኣ ክንገብር? ቱፍ ተበልካዮ ናብ ጭሕምኻ ዶ ኣይተባህለን? እወ ባባ፣ ብሕማቕ ባህርያተን ፌጋቶን ተሓሚመን፣ እቲ ጸገም ንዓና እዩ። ወይለይ፣ ፌጋቶ ከኣ ክሓማ ክእላ እየን? እሞ እዚ ደኣ ብደውካ ሓጢኣት እንዲ። ዋ፣ እንታይ ደኣ ደሊኻ ባባየ? ሕማቕ ዝገብርን ሕማቕ ዝሓስብን ደኣ እንታይ ከጥዕና ኣለዎ? ግን ሕማቕ ስለ ዝገብራ ዘለዋ ኣብ ሕማቕ ከኣ ነብራ ኣለዋ። ሕጂ ንዕኡ ገዲፍና ክንደይ ዘድልየካ ጥራይ ተዛረብ። ንሕና ከም ግቡእ ገዛ ክንሰርሓላ እንድዩ ዝግባእ። ግን እዚ እንተተረፈ 20 25,000 ማእኸለ። ዋ፣ እንታ ኣባ ንሱ ደኣ ክውሕዳ እንድዩ። ዋ፣ እሱ ሳበይ ምስ ተረኽበ። ዋ፣ ባባ እንታይ ትብል ኣለኻ? ኣነ ኸ ክሕግዝ ኣይግባኣንን ድዩ? ወይለ፣ ስለምንታይ ኢኹም ክንድዚ ትሽገሩ? ከም ስምምዕና ንሕና ክልተ ገዛ ሰሪሕና ነተን ውሕጅ ዝወሰደን ጠለ በጊዕ ኸኣ ክንትክኣላ እዩ ነይሩ። እሞ እንታይ ደኣ? ዋይ፣ ደሓን ጽቡቕ ጌርኪ ቀስ ጌርኪ ክትሰምዕዮ ኢኺ። እ? ብቕድሚ ትማሊ ኣቦዶም ቴሌፎን ምስ ደወለ ቁርጽ ኣቢላ ዝዓጸወቶ እቲ መልሲ እንታይ ድዩ ነይሩ? ደሓን ባባየ፣ ጥራይ ሕጂ ንስኻ ኣይትቀርቀር። ኣብ ገዛና ከይድካ ዝኾነ ዘረባ ኣይትዛረብ እምበር፣ ኣነ ካብ ሕሳበይ ኣውፅኤ 20,000 ክበካ እየ። 20,000? ብልብኺ ዲኺ? ዋ፣ ናይ ብልበይ እውን እንተ ደኣ ኾንካ። ሰኒ ጓለ፣ ክሳብ ዝኾነ ዝኸውን። ደግፍያ ልባ፣ ደግፍያ፣ ደግፍያ። ዋ፣ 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 ዋ። ካብ ፋኑስ ገዛ ኸዳ ክሓሶት ወፂእ። ዋ፣ ትዝራብየኒ ጸኒሑ። ዋ፣ ይሄ ፋዚ። ኧረ፣ መማሰይና ዝኸውን መጭረሚ ድያ ክትበና ደልያ? ንሕና ካልእ ናይ ኣኽለና። ንሕና ካልእ ኣዋጢርና ኣሎ፣ ንስኻ ኸዓ፣ መማሰይና፣ መማሰይና ደኣ እሞ መቐስና ትበና። ክልተ ጎታናት ጎበዝ ኣንጥሮ ከማኻ ተረኺብና እኮ ኣኸለ እዩ። እሞ ኣብዚ ኮፍ ኢልካ ደኣ እሞ ጎታናት ኣበይ ምስ ተረኽቡ እዩ? ግና ካብ ዘይቲ ሻምቦ ገለ ዝወስዳ ካብ ስራሕ በዓል ሄለን ኣብዚኣ ምትራፍ ኣኽሳቢት። ባይ፣ ኣበይ ምስ ሃብኩምና ምስ ወሰድና ኢና ወደይ? ዋይ ሄለን ጓለይ፣ ሕጂ እንደ መፍትሒ ክበክን ከይድክን ክልቴኽን ውስድ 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 ኣብል ጠርኒፍክን ውሰዶ። ንዓኽን ንሓፍትኽን ዘይከውን ድየ ኣነ። ይኣምነልና ባባ መዓረይ። ይኣምን ባባዬ። ባባ፣ እዚ መንጎ ክልተ መራሕቲ መንግስቲ እንዳ ደቦጭ ተፈጢሩ ዘሎ ኩሉ ነገር ፈሊጠ እየ። ንስራሕካ ምስ ከድኩ ኣብዚ ከም ዘለኹም ፈሊጠ እየ ድማ ተሓቢረ መጺአ። ሱቕ እስከ በል ንስኻ ኸ። እንታይ ዝተፈጥረ ጸገም ኣሎ ድዩ? ሄለን፣ ኣነ ኩላ ግዜ ናይ ሻሂ መማሰዪ ሃብኒ ስለ ዝብለኪ ንእሽተይ ጌርኪ ትሓስብኒ ኣለኺ ምሽ? ሰኑ፣ እዚ ጉዳይ እዚ ግን ዘይፈለጥኪ ከይትኾኒ። ሰኑ፣ ደሓን ዲኺ? ደሓን ኣቤል ሓወይ፣ ጸገም የብሉ። ሕጂ ዶ ሓይሽ? እንታይ ዝተፈጠረ ጸገም ስለ ዘሎ ኢኻ ስኢልካ ሃለውለው ትብል ዘለኻ? እንታይ ኮይኑ ዘይህሉ? ንኣቦ ደም ከማን ደዊለናሉ፣ ንሱ ከማን ኣብቲ ናተን ሓሳብ ርዒሙ እዩ። ማማ፣ ንስኺ ዘይፈተኽዮ ነገር ኣነ ይገብርን እየ ክብል በዛ እዝኒ እየ ሰሚዐ ይብለኪ ኣለኹ። ኣይ፣ ካብ ፈለማኸ መን ዶ ንኣቦ ደምን ሰናይትን ሓጉዝና ዝበለ ኣሎ እዩ? ባዕልና ንኽእሎ እንዲና ንሕና። ንሕና እኮ ንሳተን ክሕጎሳ ኢልና ኢና ነጊርናዮም። እምበርከ ንኣቦ ደም ደዊለን ከምኡ ኢለንኦ? ኣታ ወዲ፣ ኣልዕል ኣቢልካ ሓዊ ትእቱ ከይትህሉ። ሄሎ፣ ኣቤል ቢኬሪ ልዕሊ ሽርብ እምበር፣ ኣልዕል ኣቢለ ንሰብ ኣይበኣስን እየ። ሓራይ፣ እንታይ ሕሚምኒ እንዳ እንዳጎየኹ መጽየ? ኣጆኻ ባባ፣ እዛ ጉዳይ እዚኣ ኸኣ ቃውቃው ከነብላ ኢና። ብምንታይ? ብኸመይ? 20,000 ናይ ሄለን? ቃውቃው ዶ ዋላስ ቅልቅል ኢልና ክንምለስ? ከምኡ ማለትካ ድዩ? እዋ፣ ባባ፣ ናይ ኣቦ ደምስ ደሓን። ኣነ ግን ዝኣክል ገንዘብ ሒዘ እንደ መጽየ ዘለኹ። ሰኑ ጓለይ፣ ንሕና ካብ ፈለምኡ ኩሉ ንኽእሎ ስለ ዝኾንና ንዓኻትኩም ከነሸግር ኣይደለናን። እወ፣ ሓቂ ኣሎ ባባ። ብዘይ ናታትኩም ሓገዝ ነብስና ክኢልና ክንሕግዝ ከም ንኽእል ክነርእየኩም ኢልና ኢና ተበጊስና። ደሓር ከኣ ገንዘብኪ ኣብ ኢድ ዋሕሳት ኪልካ ዘይትረኽቦ ዘርዓይ ኣትዩ። ንስኺ ገንዘብ ሂብክያ፣ ኣበይ ሽርብ ኣቢላቶ እንድዒ። ደሓን ባባ፣ ናይ በዓል ሶና ሓፍተይ፣ ካብ ፈለምኡ ድማ ኣብ መደብና ስለ ዘይነበረ፣ ደሓን ናቶም እጽንሓልና። ግን ካብ ክቡርን ሕፉርን ወድኻ ኣቤል ደቦጭ ፍርዙን 10,000 ናቕፋ ተወፊልካ ኣሎ፣ ርኸብ ኣይትስኣን። ዋይ ጃህረምረም፣ ካበይ ዝተረኽበ ገንዘብ እዩ? ደስ ትሓልም ኢኻ ዘለኻ። ጃህረምረም ኣይኮነን ፋዙ፣ እመነኒ። ካብ ክልተ ዓያሹ ከንቢነ ከናቢነ፣ ከንቢነ ከናቢነ ዘምጸኽዎ ፋካ ኣሎ፣ እመነኒ እብለካ ኣለኹ። እንታይ ከንቢነን ለሚነን ከ? መን እዮም እቶም ዓያሹ? ፋዘር፣ ካብ ክልቴኹም ደኣ ናይ ሻሂ ይውሰድ እምበር፣ ኩለን ናይ ወርሓዊ ደሞዘይ እክብ ኣቢለ ናብ ባንኪ እየ ዘእትወን ነይረ። ንስኻን ሄለንን ብዝሃብኩምኒ ኸኣ እጨርም። ዋ። ኣንታ ናይ ብልብኻ ዲኻ ትዛረብ ዘለኻ ኣቤል? ሳሕ ካላም ሄሉ፣ ግና ዝሃብካና ገንዘብ ምለሶ ምባል ኣይከኣልን እዩ። ኣብዛ ቡክ እዚኣ ገንዘብ ኣሎ። ካብዚኣ 10,000 ውሰዱ። ዋ፣ እዛ 15,000 እንዲ። ዋ፣ ፋዘር፣ ንዓባ እሞ መሐለውታ ክገድፍ። ተመስገን፣ ተመስገን። ኣንታ ኣቤል ወደይ፣ ንስኻስ ልቢ ዕቢኻስ ናይ መለክያ ሕሳብ ገዲፍካስ ኣብ ባንኪ ናይ ሕሳብ ገንዘብ ኣጠራቒምካስ ክትሕግዘኒ 10,000። እዋይ፣ ኣታ እዚ ኣምላኽ ክንደይ ይፈትወኒ። ወይ፣ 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 ወይ። በል ንስኻሲ እንኳዕ ተወለድካ። ደበሰይ ኢለካ ኣለኹ። ደበሶም፣ ደበሱ፣ ደበሳ። ድቡስ። ጋዝ፣ ጋዝ። ባባ፣ ሄለን፣ ንዓይ ከጓኒኹምኒ ማለት ድዩ? ኣጋጣሚ ተረኺቡ ከሎ ስለምንታይ ዘይዕወት? ደሓን ሰኑ ሓፍተይ፣ መጀመርታ ከምቲ ዝበልኩኺ እዩ። ኩሉ ባዕልና ክንገብሮ ስለ ዝተበገስና እዩ። ደሓር ከኣ ንስኺ ንማማ ገንዘብ እንድሕር ኢልክያ፣ ዝገደደ ኣብ ገዛና ሓዊ እዩ ክትከል። ስለዚ ምእንቲ ፍቕሪ ገዛና ክትብሉ ንስኽን ባባን ስቕ እንተበልኩም እዩ ዝሓሸ። በቃ፣ ኣብ ከምዚ ኢና በጺሕና። እዚ ኩሉ ናይ ብቕድሚ ትማሊ ወኻዕኻዕ ናይ ገዛናስ ሓሶት እዩ ነይሩ? እንታይ እሞ ክንብል ኢና? መሰረቱ ሕጂ እዩ ዝርድኣና ዘሎ። ንኹልና ሕጂ እንድዩ ዝርድኣና ዘሎ። ዕምቆት ኣለዎ፣ ዓሚቑ ሰበብ። ሄለን፣ ኩሉ ተረዲእኒ ኣሎ። እቲ ሓይሊ ባባ እዩ ነይሩ። እዚ ኸኣ ሓደ ኣቦ ክገብሮ ዝግብኦ እዩ ገይሩ። ቴንክ ዩ ባባ። ኣቤል ሓወይ ድማ እዚ ዘስማዕኻና ኣመና መንፋዕቲ እዩ። ሶና ሓፍተይ፣ ኣሞይ ገብርኤላ ካባና ክትጽበ ፈትያ መዓስ ኮይና? ደሓር ከኣ ጽምብላሊዕሲ መዓኮራ ከይከደነት መሬት ከደነት ከይኮነና። ማለተይሲ፣ ኣብ ዓዲ ጽግምቲ እሞ እንከላትናስ፣ ንሕና ትካል ኣብ ርእሲ ትካል ክንደራርብ፣ ሕጂ በዓል ዊንታስ እንዳ መሻጢት ክፈቱልና ክብላ የምሕረለኒ? ልክዕ ኣለኻ ዝወደይ። ሃልፍኻ ምስ ጠወርካ እንተገበርካዮ እዩ ጽቡቕ፣ ሰብን እዝግን ከኣ ፈትዎ። ደሓን ባባ፣ ሕጂ ዘድልየካ ረኺብካ ኣለኻ። ንሕና ድማ ካብ ሕሳብና ኣውጺእና ክንበካ ኢና። ስለዚ ቅሰን፣ ቅሰን፣ ቅሰን። ጥራይ ኣብ ገዛ ከይድካ ዝኾነ ዘረባ ከይትገብር። ዕርቂ እናውረድኩምስ ብሕርቃን፣ ዕርቃን ገዛና ከውጽእ ጌጋ ኣይውዕሎን። በቃ ጽቡቕ ባባየ። ማማ ዝበለት እንተበለትከ ትም፣ መልሲ ዝበሃል ከይትባ። እንታይ ዘዛርብ ኣለኒ? ኣብ ገዛይ ተበርጢጠን ኮሪዐን እዚ ኣብ ልበይ ነፊዐ ኮፍ ዘይብል። ትኽክል ኣለኻ ባባ። ምንጪ ኩርዓትካ ግና ዘይምሕባር ከገድሰካ እዩ። ሶና ሓፍተይ ከኣ ማለትሲ ሓንሳብ ነገራት ክሳብ ዝተሃዳድኡ ሓንሳብ ክትዕገስና ኣለኪ። ገንዘበይ ገንዘበይ ምባልሲ ብዙሕ ኣየድልየክን እዩ። ምናልባት ንመዋጽኢ እንተ ደኣ ደሊኺ ከኣ እተን ተሪፈን ዘለዋ 5,000 ርኸቢ ትስኣኒ ክበኪ ክእል እዩ። ፋኑስ ገዛ ኸኣ ገለ ወስ ትብልላ ትኸውን እምበር። ሓቂ ኣሎ ሰና ሓፍተይ፣ ዘድልየክ ዘብለ ኩሉ ካብ ክልቴና ውሰዲ። ምኽንያቱ ንማማ ገንዘብ እንድሕር ኢልክያ ነቦኣ ክትህቦ እያ ኢላ ስለ ትሓስብ ዝገደደ ካልእ ክፍጠር እዩ። ስለዚ ስቕ ምባል ሓይሽ። ተረዲኤኩም። ንኣሽቱ ኣሕዋተይ እኮ ነዚ እናሓሰብኩምሲ ኣነ ነገራት ከተዓባቢ ኩሉ ክኽእሎ እየ። በቃ። እዞም ደቀይ፣ ንስኻትኩም እኳ ልቢ ኣዕቢኹም ከምዚ እናገበርኩምሲ፣ ኣነን ሰናይትን ደኣ እንታይ ዘዛርብ ኣለና? ዲና። እሞ ንዕናይ በሉ ኣብ ገለ ከይድና ንመሳሕ። ሕራይ። ናይ ሻርብ ከኣ ካባይ። ንድርጉመሉ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ባቢ፣ ባቢ። መጺኻ ኮፍ እስኪ። ደኺምካ ዶ? ዋይ፣ ደኺምና። ኣይ፣ መጺኻ ዶ? ደኺምካ ዶ ውዒልካ? ድኽም ኢልካ ውዒልካ ትኸውን ኢኻ፣ ደኺምካ፣ ደኺምካ፣ ደኺምካ። ደኺምካ ውዒልካ ዶ? ደኺምካ። እዋይ፣ ኣንቲ ሰኑ ጓለይ፣ ኣቤት። ኣብዚ ከተማ ወሲድኪ ዘውር ኣቢልክዮ ዘይትመጺ? ኣብቲ እንታይ ኢኹም ትብልዎ? ኢንተርኮንቴነር ድዩ? ኖ፣ ማማ። ኣስመራ ፓላስ እዩ ዝበሃል። እወ፣ ኣብኡ ዘውር ኣቢልክዮ ዘይትመጺ? ሕራይ ማሚ፣ ግን ክወስድ ተኾይነ ንኽልቴኹም ብሓባር እየ ዝወስደኩም። ዋ፣ ነውሪ! ኣነስ ማዕረ ማዕረ እየ ክኸይድ፣ ንሱ ዝኸዶ ክኸይድ? ኣይ ዘረባ። ኣይ ዘረባን ሰኑ ጓለይ፣ ንበይን ደኣ ውስድዮ። ግን እንተኽኢልኪ፣ ምናልባት ምሽ ኣሎኪ፣ ፍኹስ ኢልዎ ክዘናጋዕ እንተደሊኺሲ፣ ንዓንደይ ዓርኩ ትማልእዮ። ኦኬ። ጽቡቕ። ማማ፣ ናይ ባባ ዓንዳይን ናይ ባባን በበይኑ እዩ። ናትክን ናይ ባባን ከኣ በበይኑ እዩ። እንተኾነ ግን ኩላትና ስድራ ብሓደ ተንኸይድ ጽቡቕ ነይሩ። እወ ሄሉ ሓፍተይ፣ ጽቡቕ ሓሳብ ኣምጺኺ። ሰኒ፣ ኩላትና ገዛና ተኣኪብና፣ ፒሳ ስፓጌቲ ሃውስ ወይ ድማ ጊባቦ ከይድካ ምድራር ኣዝዩ ጽቡቕ እዩ። ፒሳ ኸኣ ንጥዕናና፣ ንመልክዕና፣ ብዓቢኡ ኸኣ ፍቕሪ ናይ ገዛና ጽቡቕ እዩ። ጽቡቕ። ፒሳ ኸኣ ከም ሜክኣፕ እምበኣር ክጥለብ ጀሚሩ። እዚኣ ክትበልዓ ዝደለኻ እባ ጉምባሕሲ ዛግራ በላ ድያ? ደሓን፣ ደሓን ዝወደይ፣ ከምኡታት እንድዩ፣ ግን፣ ሰናይት ክሳብ ዘላ ኸኣ ከተብርየና እባ። እወይ። ወይለይ፣ መን ደኣ እዩ ዝድውል? ተደዊልካ ዶ? ሃሎ። እወ፣ ሃሎ ዝወደይ፣ ከመይ ቀኒኹም? እንታይ? እንታይ ኢልካ ዝወደይ? ኣሃ፣ እወ፣ ተረዲኤኩም፣ ተረዲኤኩም። ኣዋጺእና። ኣንታ፣ ንስኻትኩም ንባዕልኻትኩም ዘይብልኩምሲ፣ ኣይ ንሕና እንዲና ስድራ ተኣኪብና ኣዋጺእና ዘለና፣ ኩሉ እኮ ድሉው ገይርናዮ ኢና። ኣይ፣ ከምኡ ሓይሽ? በሉ ደሓን ሓሳብኩም ግበሩ፣ ሓሳብኩም ግበሩ። በቃ ኣነ ድሕሪ ጽባሕ ክመጸኩም እየ። በቃ ሕራይ ዝወደይ፣ ቻው፣ ቻው። እዋይ ተመስገን፣ እዋይ ተኣምራት፣ እዋይ ተኣምራት። ማና ኣብ ልዕሊ እዛ ጽግምቲ ዘኒቡ። ምኻን ዕድለኛ እንድያ፣ ምኻን ብርኽቲ እንድያ። እንኳዕ ፈጠረላ፣ እንኳዕ ፈጠረላ፣ እንኳዕ ፈጠረላ። ግብሪ ስድራ ቤታሲ ጽድቂ ኮይኑ ተመሊስዋ፣ ገብርኤላ ሓፍተይ። እንታይ ደኣ ባባ? ንመን ኣለዎ፣ እዝጊ ኣለዎ እዩ። እንታይ ኢኸ፣ እንታይ ማለት ኢኸ ማና ዘኒቡ? እዋ፣ ኣንቲ እቶም ዓድናሲ፣ ገብርኤላ ሓልፊ ዓዲ እምበር ሓልፊ በይንኻ ኣይኮነትን ኢሎም ገንዘብ ኣዋፂኦም ብጉልበት ድማ ድልዋት ኣለና ብሉ ኣለዉ። ገንዘብ ከዋፅኡ? ክንደይ ዝኸውን? ማእለያ የብሉን። እንታይ ድዩ ደኣ ንገብርኤላ ማና ዘኒቡ ዘብለኒ ዘሎ? ዓዲ ምልእቲ እዚ ኣብ ሓደ ረፍዲ 50,000። ወይለኬ፣ እሞ በይንኻ ኸይድካ ዲኻ ደኣ ትቕበሎ? ምሳኻ ምኸድኩ እንዴ? ደሓን፣ ደሓን፣ ደሓን። ኣነን ሄለንን ክንከይድ እንዲና፣ ደሓር እቲ ገንዘብ ኣብ ዝግባእ ከነቐምጦ ኢና። እቲ ስራሕ ኸኣ ጽባሕ ክጅመር እዩ። ካን ደሓር ከኣሲ ንሕና ንገብርኤላ ዘይንኸውን ዲና ዓዲ ዘዋጽኡ? ክስሕቁናን ከባጭውልና ባዕልና ዘይንገብሮ? ንዓስ እሞ እዩ እንደ። ዋላ ብሰናይ ተግባርሲ ፈቓቕ ተረኺቦም ኣትዮም ክዕወቱ ዝደልዩ ኣለዉ። ኣና ኸኣ ብሰሪ እቲ ፈቓቕ ዝገበርናዮ ብዕዉታት ተቐዲምና። እንታይ ተቐዲምና? ዋ፣ ትማሊ ዶ ኣብቲ መናፈሻ ከለና ናይ 20ን ናይ 10,000ን ወፈያ ገይሮም ክልተ ንኣሽቱ ኣሕዋትሲ ንዓይን ንዓኽን ኣይበለጹናን። እቲኦም እኮ ኣብቲ ዓወት እኮ እትዋት እኮ እዮም። እሞ ኣበዶምን ሰናይትን ደቀይ ከይንገሩ እንድዮም። ኣቲ ንሳቶም ኣብዚ ጉዳይ እዚ ሲ ከነእትዎም ኣይደለናን። ግን ኣበዶም ማን ከም ዝጠወቆ ኣነ ማማ ስለ ዘይፈተወቶ እዚ ጉዳይ ኣይውዕሎን እየ ከም ዝበለ እሙናት ምንጭታት ሓቢሮም። ከመይ መዓንጡ መንጨት? ደቦጨይ፣ ነዚ ዓዋን ኣበዶም ክትኣምን? ንዓይ ከኽፍኣኒ ደልዩ። ሓሲ እዩ። እምበር ኣነሲ ነቦኻ የዕጥቆ ከይተሕፍሮ ኢለ እየ። እንታይ? ብረት? ኣይፋሉን። ሽም እንዳ ደቦጭ ከይተኽፍእ። ትገብራ ግበራ። እንተዘይኮይኑ ገብርኤላ ገባሪት ጽቡቕና እያ። ሎሚ ኾነ ሓምለ ኾነ እምበር ገባሪት ጽቡቕና እያ። እንተዘይኮይኑ ዋላ ወርቀይ ሸይጠ ክህቦ እየ ኢለዮ። ዶ? ወ። ከምኡስ ትብልዮ ኢኺ? እንታይ ሰኣነኪ እስኺ ከምኡ ትብልዮ ኢኺ? ኢለዮ። ዋ። ትብልዮ ኢኺ? ዋ ኢላቶዎ። ትብልዎ ኩልኹም። ደሓን ድዩ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣበይ ጸኒሕኪ እቲ? እንታይ ኮንካ? ዋ! ቁልቁል ኣፍካ ተደፋእ ግዲ። ሕጂ ኸኣ ከም ዘላታ ደጊምክያ? ወረ ክውስኸካ እየ። እንታይ ኣቢሰ? ኣታ ኪድ፣ ኪድ ምስታ 50,000 ኣብ ውሽጢ ቀርቂራ ከይዳ ዘላ ቀርቃር ጓል ሓወቦኻ ምስኣ ተኣከብ ኪድ። ዋ! ክትቁርቁሮ እያ እምበር ክትዘርኦ ደኣ። በሊ፣ ምእንቲ ነብሰይን ምእንቲ ነብስኽን ምጽዋር ከም ዘድልየኒ መሃሪ ኣይሰኣንኩን። ክኸደልኪ እየ። ኪድ ሃው በል። ኸይድ ወይ። ሃው በል። ይኸይድ እወ እብለኪ ኣለኹ። ኸይድ። ኪድ ሃው በል። ይኸይድ። ዕዝር በቃ። ይኸይድ እብለኪ ኣለኹ። ይኸይድ። ውይ። ውይ። ትብላ ጸኒሕኽን። ሰሚዕኽን ኣሎ። ደሓን፣ እዚኣ እታ ናብራይ ረእያ። እዚኣ። ስምዒ እንዶ ማማ፣ ንምንታይ ከምኡ ትብልዮ? ማማ፣ ክመጽእ ከለኹ ንዓኻትኩም ንምርኣይ ኢለ እየ ዝመጽእ። ሕጂ ግን ዘይጽበዮን ዘይፈልጦን ዝነበርኩ ተዋስኦ ገዛና ርእየ። እንታይ ኢልኪ? እንታይ ኢልኪ ሰናይት ጓለይ? እንታይ ክትብልኪ? ካባኺ ዘይጽበዮ ክልተ ገጽ ርእየ። ከምዚ ዲኺ? ከምዚ ምዃንኪ ይፈልጥን እየ ነይረ። ከምዚ ዓይነት ሕማቕ ተግባር ሒዝኪ ተኸይድኪ ኸኣ ንነብስኺ ትሃስያ፣ ብዓቢኡ ኸኣ ነዛ ገዛ ትሃስያ። ፍኒታ። እምበኣር፣ ወፂኤን እናበልኩኽንሲ ተሓቢእክን ኢኽን ትፃናፀና ፀኒሕክን። ምፅንፃን ኣይኮነን። ባባ ፀገሙ ምስ ኣካፈለና ሓቅነቱ ክነረጋግፅ ኢልና ኢና ከምኡ ጌርና እምበር ብኽፋእ ኣይኮነን። እዚ ኸኣ ግቡእ እዩ። እምበኣር ከምኡ እዩ። እወ፣ ከምኡ እዩ። እወ፣ ኸደልኪ። ኸይደ ሕጂ ባው ኢለ ጠፍኣልኪ። እወ፣ ኸይደ። ባባ። ሰጒግክዮ ምሽ ዶ? ስምዕኒ እንዶ፣ ነዚ ጸገም እዚ ርእየን ብኽልተ ኣእዳወን ክቕበልኦ ዝኽእላ ከም ዘለዋ ትፈልጢ ዶ? ደሓር ከኣ ሰበይቱ ዘይማእመኣቶ ሰብኣይ ኣብ ዝኸደ ከይዱ ትዕቅቦ ሰበይቲ ይስእን እዩ። ደሓር ንስኺ ኢኺ ክትጣዓሳን ሕማም ክትርመስ እምበር ንሳተን ኣይኮናን። ውይ፣ ውይ፣ ኣበይ ደኣ ነይርኪ ክሳዕ ሎሚ እንተ ሄለን ጓለይ? እውይ ኣነ፣ ሓቁ እባ እዩ ፋኑስ ገዛ ክብለኪ። ንዒ በሊ እዛ ጓለይ ጸውዕዮ። ንዒ ንዓኺ ተሰምዓኪ ጸውዕዮ። ንዒ ጸውዕዮ እዛ ጓለይ በጃኺ። ኣነ ይጽውዓኒ፣ ባዕልኺ ተደሊኺ ኺዲ። ኣቲ፣ ኣቲ በጃኺ። ውይ፣ ሰኑ ጓለይ በሊ። በጃኺ ንዓኺ እንተሰምዓኪ። ኣነ እውን ኣይጽውዕን እየ። ኣቲ በጃኺ። ከምታ ዝኣተኽያ ባዕልኺ ውጽእያ። ኣቲ በጃኺ፣ ኣቲ በጃኺ ትኩን እንዶ። ወያኔ ደቦጭ፣ ደቦጭ። ውይ ደቦጭ፣ ደቦጭ። ኣታ ደቦጨይ በጃኻ። ኣንቲ ሄሉ ሓፍተይ፣ ከምዚ ድያ ማማ? ይገርም እዩ። ዘይነበራን ባህርን ጠባይን እኮ እያ ተርእየና ዘላ። ከምዚ ዘይኮነት? ዝገርም እዩ። በጃኻ ንዓይ ስምዓኒ፣ ብመድሂን ኣለም ብማርያም ኢለካ ይኽሕስ። ዋላ ካብ ሓዳርና ወጻኢ ኣብ ድላይካ ተውዕለን 10,000 ይኽሕስ። በጃኻ ስምዓኒ። ብዙሕ ተጸሚመኪ እየ፣ ሕጂ ኣይጻወረክን እየ። ቻው። እውይ፣ ኣታ በጃኻ፣ ኣታ ደቦጨይ በጃኻ፣ ኣታ በጃኻ፣ በጃኻ። እውይ፣ እውይ፣ ኣታ ኢላለይ ዝገብሮ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም።